ሰመረ። ናይ ዓበይቲ ስለ ዝኾና ከይበላሸው። ናይ መወዳእታ ደወል። ናይ መወዳእታ እዩ። ናይ መወዳእታ ደወል ተዋሂብኩም ኣሎ። ደሓን ዶ? ከመይ ኢኻ? ከመይ ኣሊና? ኣፈወርቂ ካብ ኣስቤኮ። ታሽዓይ ቁፅሪ 35 ኒኤል ሚኪኤል ካብ ደንደን። ዓስራይ ቁፅሪ 14 እሰይ ሙሰይ ካብ ሰምበል ኮይኖም። ተቐዳደምቲ ደቂ ኣንስትዮ ውድድር ክዛዘም ክልተ ዙርያ እዩ ተሪፍወን ዘሎ ኣብ ሰዓት እዚ። ሱዛን ፍስሃ ብነዊሕ ኣጥቂዓ ከይዳ ኣላ። ክቡራት ተኸታተልትና፣ ክልተ ዙርያ ተሪፍወን ኣሎ። ኣብዚ ዓባይ ጉጅለ እውን ጋንታ ዓራግ ብድሕሪት ፋሕፋሕ ኣብላ ኣለዋ። ክቡራት ተኸታተልትና፣ ውድድር ክዛዘም ክልተ ዙርያ እዩ ተሪፍወን ዘሎ። ተኸታተልትና፣ እዛ ንሪኣ ዘለና ናይ ጋንታ ደቡብ ሱዛን ፍስሃ ንዓባይ ጉጅለ ራሕሪሓ ንበይና ንሸውዓተ ዙርያ ዝኣክል ድሕሪ ምኻድ ንቕጽበታዊ ውድድር ተምርሕ ኣላ። ሱዛን ሕጂ በዚኣ ምስ መጸት ክትድወለላ እያ። ዋንጫ ሰማእታት ቀዳማይ መድረኽ ሱዛን ፍስሃ ምዕዋታ እውን ኣረጋጊጻ ኣላ። ሱዛን ፍስሃ ናይ መወዳእታ ደወል ክወሃባ እዩ። ሕጂ እውን ቤቴል ክፍለ ኣጥቂዓ ኣላ ናይ ጋንታ ደቡብ ካብ ዓባይ ጉጅለ። ሕጂ እውን ቤቴል ክፍለ ናይ ጋንታ ደቡብ ፍስሃ ልክዕ ኣብ ሕጻጽ ጎኒ ንጎኒ ይራኸባ ኣለዋ። ሱዛን ፍስሃ ናይ ጋንታ ደቡብ ድማ ብነዊሕ ፈልያ ሕጂ ናይ መወዳእታ ደወል ተዋሂብዋ ኣሎ። ክቡራት ተኸታተልቲ፣ ኣንጊሆም ውድድሮም ዘካየዱ ተቐዳደምቲ ጁኒየር ድሕሪ ውድድሮም ምዝዛሞም ተቐዳደምቲ ዓበይትን ትሕቲ 23 ዓመትን ከምኡውን ጁኒየር ተቐዳደምቲ ደቂ ኣንስትዮ ብሓባር እየን ውድድረን ዘካየዳ ዘለዋ። ከምዚ ንዕዘቦ ዘለና ድማ ሕጂ ካብ ዓባይ ጉጅለ ናይ መወዳእታ ደወል ዝደወለላ ቤተልሄም ክፍለ ናይ ጋንታ ደቡብ ንኻልኣይ ግዜ ኣጥቂዓ ኣላ። ድሕሪ ሱዛን ፍስሃ ጓል ጋንታኣ ሕጂ እውን ቤተልሄም ክፍለ ኣጥቂዓ ደወል ዝድወለላ ዘሎ። ስለዚ ኣብዚ ዝካየድ ዘሎ ውድድር ጋንታ ደቡብ ክልቲኤን ኣብ ቅድሚት ኣጥቂዐን ኣለዋ። ጋንታ ደንደን እየን ሕጂ ሓላፍነት ምስሓብ ተረኪበን ዘለና። ኤልያና ተኽለማርያም ናይ ጋንታ ደንደን ዝሓለፈ ዋንጫ ናጽነት ዝተዓወተት እያ። እዛ ንከታተላ ዘለና ንዓባይ ጉጅለ ትስሕባ ዘላ ይፈልያ ኣላ። እግሪ እግራ ድማ ንዓባይ ጉጅለ መጥቃዕቲ ገይራ ዘላ ቤተልሄም ክፍለ እያ። ከምዚ ንከታተላ ዘለና ሱዛን ፍስሃ ናይ ጋንታ ደቡብ ናይ መወዳእታ ዙርያ ንምዝዛም እያ ንቁልቁል መወዳደሪ ቦታ እንዳ ማርያም ትወርድ ዘላ። ስለዚ ናይ መወዳእታ ደወል ተደዊሉ ኣሎ። ሱዛን ድማ ምዕዋታ ርጉጽ ገይራቶ ኣላ። ክቡራት ተኸታተልትና፣ እዚ ዋንጫ ሰማእታት መን ዓተረ ዝካየድ ዘሎ ታሪኻዊ ውድድር ሱዛን ፍስሃ ቀዳማይ መድረኽ ተዓዋቲት ምዃና ድሮ ኣረጋጊጻ ኢና ንሪኣ ዘለና። ሱዛን ፍስሃ ናይ መድረኽ ተዓዋቲት ቀዳማይ መድረኽ ዋንጫ ሰማእታት። ሱዛን ፍስሃ ናይ ጋንታ ደቡብ፣ ሱዛን ፍስሃ ናይ ጋንታ ደቡብ ተዓዋቲት ዋንጫ ሰማእታት ቀዳማይ መድረኽ ኮይና ኣላ። እንኳዕ ሓጎሰኪ ሱዛን ፍስሃ። ስለዚ ዓባይ ጉጅለ ሕጂ እውን ቤተልሄም ክፍለ ንታሕቲ ኣጥቂዓ ወሪዳ ኣላ። ክሳብ ሕጂ ቤተልሄም ክፍለ ካብ ጋንታ ደቡብ ንዓባይ ጉጅለ ብነዊሕ ፈልያ ካልኣይቲ ኮይና ምዕዋታ ዳርጋ ርጉጽ ኮይኑ ኣሎ። ምኽንያቱ ዓባይ ጉጅለ ድሒራ እያ ዘላ ብነዊሕ። ክፍለ ክቡራት ተኸታተልትና ካልኣይቲ ኮይና ውድድራ ትዛዝም ኣላ። ቤተልሄም ክፍለ ክልቲኤን ጋንታ ደቡብ ድሕሪ ሱዛን ፍስሃ ቤተልሄም ክፍለ ንዓባይ ጉጅለ ብነዊሕ ፈልያ ሕጂ እውን ካልኣይቲ ተዓዋቲት ኮይና ኣላ። ቤተልሄም ክፍለ ብሞራል ብደገፍቲ ሰኒቓ ትኣቱ ኣላ። ክሓጎሰኪ ቤተልሄም ክፍለ ተጻዋቲት ጋንታ ደቡብ ሳልሰይቲ ኮይና ትዕወት ዘላ ናይ ጋንታ ዓራግ ብርክቲ ፍስሃየ፣ ራብዐይቲ ድማ ናይ ጋንታ ደንደን ሮዚና ብርሃነ። ስለዚ ተቐዳደምቲ ደቂ ኣንስትዮ ውድድር ዛዚመን ኣለዋ። ካብዚ ቀጺሎም ዓበይትን ትሕቲ 23 ዓመትን ደቂ ተባዕትዮ ውድድር ከካይዱ እዮም። ዋንጫ ሰማእታት ብክብ ዝበለ መዓርግ ድሕሪ ዋንጫ ናጽነት ኣብ ከባቢ እንዳ ማርያም ብናይ ቀዳማይ መድረኽ ውድድር እዩ ዝካየድ ዘሎ። ስለዚ ተቐዳደምቲ ደቂ ኣንስትዮ ጽቡቕ ዝኾነ ውድድር ድሕሪ ምርኣይ ውድድረን ይዛዝማ ኣለዋ። ተዳሎ። ክቡራት ተኸታተልና፣ እዞም ንከታተሎም ዘለና ናይ ዓበይትን ትሕቲ 23 ዓመትን ውድድሮም ጀሚሮም ኣለዉ። 115 ኪሎ ሜትር ንምሽፋን 55 ዙርያ ተዋሂቦም ኣለዉ። ዓበይትን ትሕቲ 23 ዓመትን ድማ ከም ንፈልጦም ኣብ ከባቢ እንዳማ ክቡራት ተኸታተልና፣ ከምዚ ንዕዘቦ ዘለና ንዝኽሪ ዋንጫ ሰማእታት ውድድር ኣብ ከባቢ እንዳ ማርያም ኢና ዘለና። ሕጂ እውን ሓድሽ ኣባል ኣሰልጣኒ ጋንታ ኤሪተል ምሳና ኣሎ። ባዕሉ ክላለየኩም እዩ። ጋንታ ኤሪተል ኣሰልጣኒ መዚዛ ኣላ። ኣብዚ ረዚን በዓል ነካይደሉ ዘለና ናይ ዋንጫ ሰማእታት። ፈለማ እንቋዕ ሓጎሰካ፣ ሙሉእ ሽምካ ምስ ተዓዘብትና ትላለ። ሓጎስ ሃብካ ሳንዲያጎ ሓወይ፣ መጀመርታ ነዚ ዕድል ዝሃብኩምኒ ብጣዕሚ እየ ከመስግነኩም ደሊ። ንሕና ኸዓ ክለብ ኤሪቴል ከም ሓድሽ ኣሰልጣኒ መዚዛትንላ። ኣነ ሙሉእ ሽመይ ምሕረተኣብ በየነ ጎይትኦም በሃል፣ ኣሰልጣኒ ክለብ ናትና እየ ነይረ። ን16 15 ዓመታት ኣብ ክለብ ናትና ከም ምስልጣን፣ ከም ሞያ፣ ከም ኩሉ፣ ከም መዋሊ ጠርኒፈ ንብዙሕ ዓመታት ሒዘ ነይረ። ኣብዚ ሰዓት እዚ ኸዓ ንክለብ ኤሪቴል ኣብ ቀዳማይ ዲቪዥን ክሳብ ካልኣይ ዲቪዥን ዘለዎ ማለት እዩ። ቀዳማይ ዲቪዥን፣ ካልኣይ ዲቪዥን ከዓ ጁኒየር ጠርኒፈ ንክሕዝ መዚዞምን ኣለዉ። እዚ ዕድል እዚ ከዓ ብጣዕሚ ዓቢ ስራሕ እዩ ማለት እዩ። መጀመርታ ክለብ ኤሪቴል ነዚ ዕድል ዝሃቡኒ ከመስግኖም እደሊ። ብሙሉኦም ከዓ፣ ብሙሉኦም ወገን ናተይ ማለት እዩ፣ ቲፎዞ ኩን ወላ ብሙሉኦም ኮሚሽነራት፣ ብሙሉኦም ፌደሬሽናት ከዓ ነዚ ዕድል እዚ ብምሃበይ ብጣዕሚ እየ ዝሕጎስ። ስለዚ እቲ ስራሕ ካብ ሎሚ ተበጊስና ኣለና። ሎሚ ኣጋጣሚ ካልኣይ ዲቪዥን ወዲኦም ኣለዉ፣ ጁኒየር ንጎ ነይርዎም። ዝሓሸ ምንቅስቃስ ኣምፂኦም፣ ወላ እቲ ውፅኢት ሳልሳይ ኣምፂኡ ኣሎ ሓደ ተቐዳዳማይ፣ ኣብቲ ፀወታ ከዓ እቲ ዝበለፀ ውፅኢት ኣምፂኦም። ካብዚ ንላዕሊ ከዓ ተስፋ ገብር ማለት እዩ። ምስቶም ዓበይቲ ሰልጠንቲ ኮይና ነቲ ውድድር ንክንወዳደር ከዓ ዓቢ ተስፋ ኣለኒ ማለት እዩ። ቀዳማይ ዲቪዥን ከዓ ከምዚ ትሪእዎ ዘለኹም ሕጂ ጀሚሩ ዘሎ በዓል ዓቢ ተስፋ እያ። በቃ ክለብ ኤሪቴል ቅድሚ ሕጂ ዝነበረት ዓወታት ናታ መዳርግቲ የብሉን። እቲ ዝሓለፈ ልክዕ በዓል ወዲ ሰመረ ዝነበሩሉ፣ እቲ 18 ዓመታት ዘሰልጥኖ ነበረ፣ እቲ ሽዑ ነበረ ውድድራት ብምሉእ ማለት እዩ። ብድሕሪኡ እውን ኣሰልጠንቲ መፂኦም እዮም ዝተፈላለየ። ሕጂ ኣምላኽ ሓግዘና፣ ኣብ ትሕቲ ኣምላኽ ንሕና ክንጽዕር ኢና፣ እቲ ዘለና ብምሉኡ ክንውፍየሉ ኢና። እቲ ዝነበረ ብቕዓታ ናይ ቅድሚ ሕጂ ዝነበረ ብምሉኡ ንክንመልሶ ከዓ ኣብ ትሕቲ ፈጣሪ ኩሉ ነገር ሰናይ ተግባር ጌርና ክንሰርሕ ኢና ማለት እዩ። ጽቡቕ። ኣብ መወዳእታ ሓደ ካብቶም ተካእቲ ተቐዳደምቲ ደፍሪ ምዃንካ፣ ካብ በዓል ሳይሞን ሙሴ፣ ሄኖክ ሙሉብርሃን፣ ዓወት ኣማን፣ ብዙሓት ንሃገር ዝውክሉ ኣፍሪኻ ኢኻ እሞ፣ ኣብ ዓበይቲ ጋንታ ምምጻእኻ፣ ካብቲ ኣፍረይቲ ንኣሽቱ ጋንታ ምንባርካ ፍሉይነት ክህልዎ ኢልካ ትሓስብ ዶ? ልክዕ እቲ ናይ ሰልጠንነት ወረቓቕትኻን ትምህርትኻን ከም ሰብካ ወሲድካ ኢኻ። ከምኡ እውን ንብዙሕ ዓመት ተመክሮ ኣሰልጢንካ ኢኻ። እስከ ኣብ ንኣሽቱ ተካእቲ ምፍራይን ኣብ ዓበይትን ዘለዎ ፍልልይ እንታይ ኢልካ ትሪኦ? ገና እኳ ዋላ ጀማሪ ተኾንካ ኣብ ዓባይ ጋንታ ሕጂ። እዋ፣ እዚኣ እኳ ኣብቲ ንኣሽቱ ተካእቲ ተቐዳደምቲ ክተፍሪ እቲ ዝሓየለ ስራሕ ኮይኑ ይስምዓኒ ንዓይ። ምክንያቱ እሶም ብመጀመርታ ክብገሱ ከለዉ፣ ታተ ኢሎም ክብገሱ ከለዉ፣ ኩሉ እቲ ናቶም እቲ ቃውሞም ድዩ፣ ኩሉ እቲ ኣካላቶም ድዩ፣ ምስቲ ብሽክለታ፣ ኩሉ ነገር ዘምጽኦ ንክሰርሕ ዓቢ ስራሕ እዩ። ኣብ ናይ ቀዳማይ ዲቪዥን እኳ ዝያዳ እቲ ምሕደራ እዩ እቲ ቀንዲ ስራሕ ናይ ምስልጣን። ኣብ ቀዳማይ ዲቪዥን ኣብቲ ውህደት ናይ ምሕደራ ተደይ ኮይኑ፣ ኣብቲ ንኣሽቱ ዘለዉ ስራሕ ግን ዓቢ ስራሕ ስለ ዝኾነ፣ እሱ ዝያዳ ከብድ ኮይኑ ይስምዓኒ። ዝያዳ ከዓ ሕጂ ነዚ ቀዳማይ ዲቪዥን ጀሚረ ስለ ዘለኹ፣ ብዝያዳ ምስ ጀመርካ ኢኻ ከዓ ምስ ናይ ቅድሚ ሕጂ ነበረ ኣብቲ ናይ ግራስሩት ከመይ ጌርካ ተዋህዶ። ንሕና ሕጂ ካብ ግራስሩት ጀሚርካ ካብ C ማለት እዩ፣ ንኣሽቱ ክሳብ ካልኣይ ዲቪዥን ጁኒየር ስለ ዘለውና፣ ዳርጋ እታ ቀዳማይ ዲቪዥን ጥራይ እያ ትተርፍ። ስለዚ እቲ ስራሕ ሲ ዓቢ ስራሕ እዩ። በቃ መዓት ተቐዳደምቲ እዮም፣ ኣብ ብዙሖም መጺኻ ገለ መለ። ሕጂ እቶም ኣብ ንኣሽቱ ደፍሪ ዘለዉ ተቐዳደምቲ ከዓ ጽባሕ ንግሆ I hope ልክዕ ከምዚ ስለ ዝኾነ ከይተሓለሉ ነቲ ስራሕ እንድሕር ሰሪሖሞ ኣብቲ ዘለዓለ ናይ ምብጻሕ ከዓ ናይ ግድን እዩ። እቶም ዓበይቲ ሰልጠንቲ ከዓ ናትና ከዓ መምሃራን እዮም። ኩሎም እዞም ዓበይቲ ሰልጠንቲ ሳምሶም ኢልካ፣ ወዲ ሴል ኢልካ፣ ዮናስ ዘካርያስ ኢልካ፣ ንባዕሉ ወትኩ ኢልካ፣ ኩሎም ማለት እዩ። እዚኦም ኣብዚኣ ዘለዉ ምስኦም ደድሕሪኦም ካብኣቶም ሓሳባት በርከ መምሃራን ናትና እዮም። ንዖም ዳርኣና ኣብዚ ከዓ ምስኦም ኮይና ንክንወዳደር ዓቢ ዕድል ፈጢሮምልና ዘለዉ ብጣዕሚ ማለተይሲ ዓቢ ሓገዝ እዩ። ምክንያቱ ካብኦም ኩሉ ነገር እናበልካ ኩሉ ዜሮ ዜሮ መወዳእታ ሳንዳጎ ሓወይ ነቲ ናሽናል ቲም ስለ ዝኾነ ንሕና ኣብዚ ተወዳዳርነት ፈጢርና ከመይ ጌርና ነቲ ናሽናል ቲም ንህብትሞ፣ ሃገራዊት ጋንታ ከመይ ጌራ ተብል፣ እዚ ናይ በዓል ቢንያም ሄኖካ ኣሰር ናቶም ከመይ ጌርና ተቐዳደምቲ ክነውፅእ ነዚ ዓይነት ስራሕ እንድሕር ሰሪሕና ካብኡ ዝዓቢ ነገር የለን። I hope ተስፋ ገብር ከዓ ነዚ ኩሉ ስራሕ ክንሰርሕ ከይተሓለልና ክሳብ እቲ ዘለና ሞያ ክንሰርሖ ኢና። እቲ ትምህርቲ ድበልካያ ከዓ ነመስግኖም መጀመርታ ፌደሬሽን ዞባ ማእከል ብዕሙቕ ኣቢሎም ምስ ሃገራዊ ፌደሬሽን ኣብ ውህደት ገይሮም ነቲ ትምህርቲ ምፅኦምልና እዮም። ኣብዚ እቲ ሌቨል 1 ሌቨል 2 ወሲድና ኢና። እዚ ድመፅእ ዘሎ ናይ ሌቨል 3 ከዓ ተስፋ ገብር ምስኦም ተረዳዲእና ነቲ ትምህርቲ ክንወስዶ መሊስና ንክንዓቢ። ምክንያቱ ትምህርቲ እንድሕር ወሲድካሉ መሊስካ እንዳዓበኻ ስለ ትኸይድ፣ እቶም ተቐዳደምቲ ከዓ ኣብቲ ረኣያ ኩሉ ደሎ ዝደሎ ቅድድም ብሽክለታ ከዓ ናብቲ ሳይንስ ገፁ ኩሉ ስለ ዝኸደ፣ I hope ንኩሉ ነገር ክንመሃረሉ ከዓ ብጣዕሚ ኣብ ስራሕኻ ዓወትን ኣሳልጦን ንምነየልካ። ኣብ ዓበይትን ትሕቲ 23 ዓመትን ኣብ ፀወታ ከለኻ ኢና ሒዝናካ ኣብ ስራሕ ኢኻ ዘለኻ። የቐንየልና። ሕራይ ሕራይ፣ ኣነ ከዓ ብጣዕሚ እየ ደመስግነኩም። ለይትን መዓልትን ካብ ማውንቴን ጀሚርኩም ክሳብ ዳኮርሶ ቀዳማይ ዲቪዥን ፀሓይን ንፋስን ከይበልኩም ነዚ ኩሎም ተቐዳደምቲ ዋላ ነቶም ንኣሽቱ ኢንተርቪው እንዳገበርኩም ፅባሕ ንግሆ ንኸዓብዩ ትሰርሕዎ ዘለኹም ብጣዕሚ እየ ደመስግነካ ሳንዲያጎ ሓወይ። ቆፅሎ ኢኻ። ኩላትና ናይ ኩላትና እዩ በቃ ናይ ኩላትና ድምርካ ነቲ ናይ ናሽናል ቲም ዓቢ ዓወት ኮነልና። ኣነ ከዓ የመስግነኩም። የቐንየለይ። ወዲ ዓላ ኣኽሊሉ ገብረሂወት እዩ ንዓባይ ጉጅለ ጠርኒፉ ብሓያል ውድድር ዝኸይድ ዘሎ። ስለዚ ዓበይቲ 23 ዓመትን ዝኾነ ምምቕቓል እኳ እንተሃለዎ ብሓባር እዮም ዘለዉ። ከምዚ ንከታተላ ዘለና ዓባይ ጉጅለ ብኣኽሊሉ ወዲ ዓላ ኣኽሊሉ ገብረሂወት እያ ትቕለስ ዘላ። ነዊሕ ዙርያታት ዝኾነ ይኹን ናይ ምውቃዕ ፈተነ የለን። ኣኽሊሉ ገብረሂወት ወዲ ዓላ ኣብዚ ግዜ እዚ ብውልቂ ዝወዳደር ዘሎ ኮይኑ ዓባይ ጉጅለ ነዊሕ ዙርያታት እዩ ዝቕልሳ ዘሎ። ስለዚ ዋንጫ ሰማእታት ከም ትከታተልዎ ዘለኹም ብኽብ ዝበለ መዓርግ ኣብዚ ይካየድ ኣሎ። ጋንታ ሰምበል ሕጂ ንኣኽሊሉ ገብረሂወት የብርይዎ ኣለዉ። ጋንታ ሰምበል ኣብ ቅድሚት ዘሎ ናይ ውልቂ ተቐዳዳማይ ሳይሞን ተኽለብርሃን ጣንቆስ እዩ። ባዕሉ ንዓባይ ጉጅለ ምስ ጋንታ ገዛ ባንዳ ኮይኑ ዝወዳደር ዘሎ እዩ። ጣንቆስ ኣብ ዝሓለፈ ብውልቂ ዝወዳደር ነይሩ። ኣብዚ ግዜ እዚ ምስ ጋንታ ገዛ ባንዳ እዩ ዘሎ። ዓባይ ጉጅለ ብሓባር እያ ዘላ ክሳብ ሕጂ ክቡራት ተኸታተልትና። ሕጂ ናብ ምምቕቓል ትኸይድ ኣላ። ሱራፌል ተስፋጽዮን ናይ ውልቂ ተቓራማይ ንቕድሚት ንበይኑ ዘጥቅዕ ዘሎ፣ ገና ትምሕሮ እያ ትመስል ዘላ። ዓባይ ጉጅለ ኣብ ምምቕቓል ትርከብ ኣላ፣ ተኾነ ግን ዝጥቀስ ኣይኮነን። ሱራፌል ተስፋጽዮን ንቕድሚት ከይዱ ኣሎ። ክቡራት ተኸታተልትና፣ ዓባይ ጉጅለ ካብቲ ዝጸንሐቶ ቁሩብ ዝሕል ኢላ ኣላ። ሱራፌል ተስፋጽዮን ክሳብ ሕጂ ኣብታ ዘጥቅዓላ ሓደ ዙርያ መጺኡ ኣሎ ንበይኑ። ዓባይ ጉጅለ ትጠማመት እያ ዘላ። ሱራፌል ተስፋጽዮን፣ ኣሕመድ ኣሕመድ፣ ምስ ወዲ ፎርኖ ያዲኤል ንቕድሚት ይወጹ ኣለዉ። በዚ ምምቕቓል ክሳብ ሕጂ ብዙሕ እኳ ተዘይተረኣየ፣ ሱራፌል ተስፋጽዮን ጥራሕ ንቕድሚት ከይዱ ዘሎ። ወትሩ ደጋፊ ሚካኤል እንግዳ። ኣለኹ፣ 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 ኣለኹ። ከመይ ኣሎ ውድድር? ብጣዕሚ ጽቡቕ፣ ብጣዕሚ ጽቡቕ። ኣበይ ደኣ ድንጉይ ኢልካ መጺኻ? ኣይደንጉኹን፣ ጸኒሐ ኣጋጣሚታት ምብጻሕ ስለ ማሕበራዊ ናብራ ኮይኑ ምስ ተጋጫጭና። እሞ ከመይ ኣሎ ውድድር ዋንጫ ሰማእታት? ሰማእታት ጽቡቕ ኣሎ፣ ኣዝዩ ተሓጒሰ እየ ዘለኹ። ጽቡቕ ወዳድር ኣለዉ፣ ብሩህ መዓልቲ ጥራይ የውዕሎም። ሎም መዓልቲ ኸ ንመን ኢኻ ክትድግፍ? ኣነ ጋንታይ ኣስቤኮ እንድያ፣ ንኣስቤኮ እየ ዝድግፍ። ኣብ ኣስቤኮ ስለ ዘለኹ ምስ ኣስቤኮውያን ክዕወት እየ ዝደሊ። ድሕሪ ኣክሽ ብውልቂ ዝድግፎ ከለካ ዶ? እዋ ኣለዉ፣ ብዙሓት ተጻወትቲ ኣለዉ ንኣሽቱ። ገና በብሓደ ክንዕብዮም ኢና ንደሊ ዘለና። ብሩኽ መዓልቲ። ብሩኽ መዓልቲ። Thank you። ኣሕመድ ዓብደልውሃብ ናይ ጋንታ ገዛ ባንዳ ሕጂ እውን መጥቃዕቲ ይገብር ኣሎ። ድሕሪ ሱራፌል ተስፋጽዮን ዓባይ ጉጅለ ብሓባር እያ ዘላ። ኣሕመድ ዓብደልውሃብ ኣቐድም ኣቢሉ ምስ ጋንታ ኤሪተል ዝወዳደር ዝጸንሐ፣ ሕጂ ምስ ጋንታ ገዛ ባንዳ ዘሎ እዩ። ንዓባይ ጉጅለ ብነዊሕ ይውጥራ ኣሎ። ኮነ ግን ትሰዶ ኣይትመስልን እያ ዘላ። ጋንታ ደንደን ብሓያል ናህሪ ንቕድሚት ወጺኦም ኣለዉ። ጋንታ ደንደን፣ ጋንታ ደንደን፣ ኤፍሬም ዘርኣጋብር ወጺኡ ኣሎ። ሕጂ እውን ንዓባይ ጉጅለ ብነዊሕ ሒዙ ኤፍሬም ዘርኣጋብር ነዊሕ ይውጥጥ ኣሎ። ዓባይ ጉጅለ ክትማቓል ጅምር ኣላ፣ ተር ትብል ኣላ፣ ተር ኢላ ኣላ ዓባይ ጉጅለ። ዓባይ ጉጅለ ተመቓቒላ እያ ብርክት ዝበለት ሕጂ ንቕድሚት መጽያ ዘላ። ጋንታ ገዛ ባንዳ ሎሚ ኣብ ዝተፈላለየት ጉጅለ ብመጥቃዕቲ ሳይሞን ተኽለብርሃን እዩ ሕጂ እውን ኣብ ቅድሚት ዘሎ ናይ ገዛ ባንዳ። ኣብዚ ንሪኣ ዘለና ግሩፕ ሰለስተ ተቐዳደምቲ ገዛ ባንዳ እዮም ዘለዉ። ስለዚ እታ ዓባይ ጉጅለ እውን ብናይ ጋንታ ሰምበል ሰናይ ሕሩይ እናተቐለሰት መጽያ ኣላ። ዮሃንስ ኣኽሊል እዩ ጋንታ ሰምበል ንዓባይ ጉጅለ መሪሕዋ ዘሎ። ስለዚ ዝኾነ ይኹን ዝጥቀስ ነዊሕ ፍልልይ ዘለዎ እኳ ተዘይኮይኑ፣ ብርክት ዝበለት ጉጅለ ግን ኣብ ቅድሚት ኣጥቂዓ ኣላ። 37 ዙርያ እዩ ተሪፉ ዘሎ ክቡራት ተኸታተልትና፣ 55 ዙርያ ተሰሊዑ ኣሎ፣ 115 ኪሎ ሜትር ንምሽፋን። ጋንታ ኤሪተል ድማ ሕጂ ከም ዝሪኦም ዘለና ሰለስተ ኣብ ቅድሚት ኣሰሊፋ ኣላ፣ ምስዛ ሃዲማ ዘላ። ስለዚ ዓባይ ጉጅለ ብጋንታ ደቡብ እናተቐለሰት፣ ሮቤል ሃብተማርያም ሕጂ ይሕውስ ኣሎ፣ ሮቤል ሃብተማርያም ናይ ጋንታ ደቡብ። ስለዚ ካብ ሕጂ ዝጥቀስ ነዊሕ ዝኸደ መጥቃዕቲ የለን። ዝተፈላለያ ጉጅለ ይምቀላን ይእከባን እየን ዘለዋ ከም ዝንሪኦ ዘለና። ድሮ 37 ዙርያ ድማ ውድድር ክዛዘም ተሪፉ ኣሎ። ኣብዚ ሓደ ዙርያ 2.1 ኪሎ ሜትር ስፍሓት ዘለዎ መወዳደሪ ዓቐበት ከባቢ እንዳ ማርያም ከም ዝንሪኦም ዘለና ሕጂ ናይ ጋዛ ባንዳ ፊሊጶስ ተስፎም እዩ ኣጥቂዑ ዘሎ። ሕጂ እውን ናይ ጋዛ ባንዳ ዝተፈላለየ መጥቃዕቲ የካይዱ ኣለዉ። ዓባይ ጉጅለ ኩላ ተኣኻኺባ፣ ፊሊጶስ ተስፎም ድማ ኣብ ቅድሚት ንበይኑ ወፂኡ ኣሎ። ክቡራት ተኸታተልትና፣ 115 ኪሎ ሜትር፣ 55 ዙርያ፣ 2.1 ሓደ ዙርያ ኪሎ ሜትር ስፍሓት ዘለዎ እዩ እዚ መወዳደሪ። ፊሊጶስ ተስፎም ንከታተሎ ዘለና ተቐዳዳማይ ሓደ ኣብዚ ግዜ እዚ ካብ ግዜ ናብ ግዜ ብቕዓቱ ዘበርኽ ዘሎ ተቐዳዳማይ ጋንታ ገዛ ባንዳ እዩ። ጋንታ ኤሪተል እውን ክልተ መጥቃዕቲ ኣካይዶም ኣለዉ። ኤሊት ክፍሎም ወፂኡ ኣሎ። ኤሊት ክፍሎም ናይ ጋንታ ኤሪተል ንቕድሚት ወፂኡ ኣሎ። ጋስፔኮ ማቴዎስ በርሀ ብሓያል ናህሪ ንቕድሚት ተሲኡ ኣሎ ኣብ ኩርሳ ብሽግለትኡ። ስለዚ ዝሃደመ ተቐዳዳማይ ክሰልጦ ንሪኦ ኢና ዘለና። ክቡራት ተኸታተልቲ፣ ዓባይ ጉጅለ ተጠርኒፋ እያ ዘላ ከም ትሪእዋ ዘለኹም። ጋንታ ገዛ ባንዳ ግን ሕጂ እውን ዝተፈላለየ ምምላቕ እዮም ዘካይዱ ዘለዉ። ጋንታ ገዛ ባንዳ ሜሮን፣ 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 ሕጂ እውን ሜሮን ናይ ገዛ ባንዳ ናይ ብሓቂ ንቕድሚት ወፂኡ ኣሎ ሜሮን ግርማይ። ዓባይ ጉጅለ ንዝኾነ ተቐዳዳማይ ክትሰድድ ፍቓደኛ ኣይኮነትን። ጋንታ ገዛ ባንዳ ሎሚ ዘንጸባርቕዎ ዘለዉ ጸወታ ዝነኣድ እዩ። ኣብ ቅድሚት ብርክት ዝበለ ተቐዳደምቲ ብሜሮን ግርማይ ናይ ገዛ ባንዳ ትቕለስ ወፂኣ ኣላ። እንተኾነ ግን ካልኣይቲ ጉጅለ ትከታተሎም እያ ዘላ። ኣቤል ናይ ውልቂ ተቐዳዳማይ እዩ ንሪኦ ዘለና። ካብ ዓባይ ጉጅለ ሓፍ ኢሉ ንኻልኣይቲ ጉጅለ ኣብ ምቕላስ ይርከብ ኣሎ። ተኾነ ግን ተቋጻጺሮም ኣለዉ ንኣቤል። ጉጅለ ሕጂ ተመቓቒላ ኣላ። ማቴዎስ በርሀ ናይ ጋንታ ኣስፔኮ፣ ፊሊጶስ ተስፎም፣ ሳሙኤል፣ ከምኡውን ንሪኦም ዘለና ኤፍሬም ዘርአጋብል ኣብ ቅድሚት የጥቅዖም ዘለዉ። ዓባይ ጉጅለ ትሰዶም ኣይትመስልን እያ ዘላ። ገና ጸወታ ምቁር ዝኾነ ውድድር ኢና ክቡራት ተዓዘብትና ኣብ ከባቢ እንዳ ማርያም ንርኢ ዘለና። ስለዚ ዋንጫ ሰማእታት ከምዚ ንሪኦ ዘለና ብክብ ዝበለ መዓርግ ናይ ቀዳማይ መድረኽ እዩ ዝካየድ ዘሎ። ዝተፈላለየ ምምላቕ እውን የጋጥም ኣሎ፣ ተኾነ ግን ኣይሰለጦም። ክቡራት ተኸታተልትና፣ ከም ዝትዕዘብዎ ዘለኹም ዋንጫ ሰማእታት 2026 ብክብ ዝበለ መዓርግ ቀዳማይ መድረኽ ኣብ ከባቢ እንዳ ማርያም እዩ ዝካየድ ዘሎ። ኣንጊሆም ውድድሮም ዘካየዱ ተቐዳደምቲ ጁኒየር ደቂ ተባዕትዮ ኣብ ዘምጽእዎ ውጽኢት ድማ እዚ ዝስዕብ ናባኹም ከነብሎ ኢና። ቀዳማይ ኮይኑ ዝተዓወተ ዮናታን ቴድሮስ ካብ ጋንታ ደንደን ምስ ወዲ ጋንትኡ ኣሚናዳብ ወልደ ዮሃንስ ክዕወቱ እንከለዉ፣ ሳልሳይ መሓሪ ኣኽሊሉ ካብ ጋንታ ኤሪተል፣ ራብዓይ ሜሮን ኢሳቅ ካብ ጋንታ ገዛ ባንዳ፣ ሓሙሻይ መድሃኔ ዘርኢት ብውልቂ፣ ሻድሻይ ንፍታሌም ቅዱስ ካብ ጋንታ ደንደን፣ ሻውዓይ ኤርምያስ ዕቑባይ ካብ ጋንታ ደቡብ፣ ሻሙናይ ሴም ኣፈወርቂ ካብ ጋንታ ኣስፔኮ፣ ታሽዓይ ዩኤል ሚኪኤል ካብ ጋንታ ደንደን፣ ዓስራይ እሰይ ሙሴ ካብ ጋንታ ሰምበል። ውጽኢት ናይ ቀዳማይ መድረኽ ነጥቢ ተማቒሎም ኣለዉ። ካልኣይ መድረኽ እዩ ዝተርፎም እዞም ተቐዳደምቲ እዚኦም። ኩሉ ናይዚ ሎማዓንቲ ዝካየድ ዘሎ ድማ ብከምዚ ኣገባብ ናይ ደቂ ኣንስትዮ ተዛዚሙ ኣሎ። ውጽኢት ናባኹም ሒዝና ክንምለስ ኢና። ደጊምና ምስ ናይ ዓበይትን ትሕቲ 23 ዓመትን ምክትታልኩም ክትቅጽሉ፣ ናባና ኩሉ ናባኹም ነብሎ ዘለና ድማ ሼር፣ ላይክ፣ ኮመንት ብምግባር ናብ ኩሉ ክባጻሕ ደጊምና ደጋጊምና ሓበሬታ ከነመሓላልፍ ንፈቱ። ክቡራት ተዓዘብትና፣ ናይ ዓበይቲ ትሕቲ 23 ዓመት ድማ ከም ትሪእዎ ዘለኹም ብክብ ዝበለ መዓርግ ናይ 115 ኪሎ ሜተር ኣብ ውድድር ምስልሳል እዩ ዝርከብ ዘሎ። ናብቲ ውድድር ከነብለኩም ኢና። ሚኪኤል ማይኮ ኣብ ቅድሚት ናይ ጋንታ ደንደን። ናታን መድሃኔ መጥቃዕቲ ይገብር ኣሎ ናይ ጋንታ ኣስፔኮ። ብሰዓት እዚ ውድድር ዓባይ ጉጅለ ተጠርኒፋ ዘላ። ናታን መድሃኔ ካብ ጋንታ ኣስፔኮ ብነዊሕ ሓፍ ኢሉ ዓባይ ጉጅለ ይሓቑን ኣሎ። ናታን ክሳብ ሕጂ ዓባይ ጉጅለ ብቅድሚት ብሓያል ናህሪ ወፂኡ ኣሎ። ክቡራት ተኸታተልቲ። ንዓ፣ ንዓ፣ ንዓ። ዓባይ ጉጅለ ብናይ 54 ካልኢት ፍልልይ ኣብ ድሕሪት ከምዚ ንዕዘባ ዘለና ኣብ ቅድሚት ሕጂ ናዞም ንሪኦም ዘለና ሰለስተ ሰምበል፣ ሓደ ኤሪተል፣ ሓደ ኣስፔኮ፣ ክልተ ደንደን፣ ሓደ ጋንታ ገዛ ባንዳ፣ ጋንታ ደቡብ፣ ከምኡ እውን ክልተ ናይ ውልቂ ዘለዎም ተቐዳደምቲ እዮም ብናይ 50 ካልኢት ፍልልይ ንቕድሚት ወፂኦም ዘለዉ። ዓባይ ጉጅለ ብናታን መድሃኔ ድሕሪ ምቕላስ እያ ነቲ 10 ካልኢት ፍልልይ ኣፅቢባቶ፣ ብናይ 1 ደቂቕ ፍልልይ ድማ እያ መሪሓ ፀኒሓ። ሕራይ፣ እዛ ንከታተላ ዘለና ዓባይ ጉጅለ፣ ክቡራት ተኸታተልትና፣ ብጋንታ ኤሪተል እያ ትቕለስ ዘላ ኣብ ሰዓት እዚ። እንተኾነ ግን ብናይ 50 ካልኢት ፍልልይ ኣብ ቅድሚት ዘለዉ ተቐዳደምቲ ሰለስተ ናይ ሰምበል፣ ከምኡውን ክልተ ደንደን፣ ሓደ ኣስፔኮ፣ ሓደ ድማ ናይ ኤሪተል፣ ሓደ ገዛ ባንዳ፣ ሓደ ጋንታ ደቡብ፣ ክልተ ናይ ውልቂ ተፈልያ እያ ዘላ። ውድድር ክዛዘም 16 ዙርያ እዩ ተሪፍዋ ዘሎ። ብ30 ካልኢት ፍልልይ ንሪኦ ዘለና ካልኣይቲ ጉጅለ ሚካኤል ናይ ጋንታ ደንደን ማይኮ ምስ ፋኒኤል ሓይለኣብ ናይ ውልቂ ተቐዳዳማይን ናይ ሰምበል ሰለስቲኦም እዮም ዘለዉ ብ30 ካልኢት ፍልልይ። ዓባይ ጉጅለ ገና ብኣድሪስ ቤት ትምህርቲ ኣይተቐልቀለትን ዘላ። ቀዳመይቲ ጉጅለ ተጠውያ ዓቐበት ሒዛ ኣላ። ክቡራት ተኸታተልትና፣ ኣብ ሰለስተ ዓበይቲ ጉጅለታት እዮም ተመቒሎም ዘለዉ። ሚካኤለ ዳንኤል ናይ ጋንታ ደንደን ንዓባይ ጉጅለ ምስ ክልተ ተቐዳደምቲ ናይ ውልቅን ናይ ሰምበልን ሒዙ ድሕሪ ምኻድ፣ ሕጂ እውን ዓባይ ጉጅለ ጋንታ ደቡብ ትበታተን ኣላ። ብናይ 1 ደቂቕን 11 ካልኢትን ዝኾነ ግዜ ካብ ቀዳመይቲ ጉጅለ ከም ዝከታተላ ዘለና ሰለስተ ሰምበል ብመትከል ገብረ ንጉስ፣ ኤሳው ፀሃየ፣ ኣኽሊሉ ዮሃንስ እናተቐለሰት እያ ን1 ደቂቕ ዝያዳ ንቕድሚት መሪሓ ዘላ። ውድድር ክዛዘም 13 ዙርያ እዩ ተሪፉ ዘሎ። ክቡራት ተኸታተልትና፣ ሓደ ዙርያ 2.1 ኪሎ ሜተር እዩ ዝሽፍን። ተኸታተልትና፣ ኤሳው ፀሃየ ኣብ ቅድሚት እዩ ከምዚ ንዕዘቦም ዘለና ንጋንታ ሰምበል ኣብ ምቕላስ ዝርከብ ዘሎ። እዛ ጉጅለ እዚኣ ከምዛ ዘላታ እንተ ደኣ ቀፂላ ኣስጋኢት እያ ንዓባይ ጉጅለ። ስለዚ ሰለስተ ሰምበል ብምህላዎም ድማ ንናይ ጋንታ ንሰምበል ኣርባሕ እዩ፣ ክልተ እዮም ዘለዉ ናይ ጋንታ ደንደን፣ ከምኡ እውን ካልኦት ጋንታታት ሓሓደ እየን ሰዲደን ዘለዋ። ካልኣይቲ ጉጅለ መፂኣ ኣላ። ብናይ 24 ካልኢት ፍልልይ ሚካኤለ ዳንኤል ዝሓዛ ካልኣይቲ ጉጅለ። ሚካኤለ ናይ ብሓቂ ካብ ዓባይ ጉጅለ ብምምላጥ እዩ ነዛ መራሒት ጉጅለ ዝሕወሳ ዘሎ። ዓባይ ጉጅለ ከምዚ ንሪኣ ዘለና ብናይ 1 ደቂቕን 20 ካልኢትን ፍልልይ ሳልሰይቲ ጉጅለ መፂኣ ኣላ። ደቂቕን 20 ካልኢትን ፍልልይ ኣብ መንጎ ቀዳመይቲ ምስ ዓባይ ጉጅለ ሳልሰይቲ ዘላ ከም ዝከታተላ ዘለና። ሕጂ ድማ ዓወት ክብሮም ናይ ጋንታ ኣስፔኮ ንመራሒት ጉጅለ ክፈታትና ይረአ ኣሎ። ሚካኤለ ዳንኤል ብጸቢብ ንመራሒት ጉጅለ ይክተላ እዩ ዘሎ። ክልተ ተቐዳደምቲ ንሓደ ናይ ሰምበል ሓደ ናይ ውልቂ ሒዙ። ክቡራት ተኸታተልትና፣ ጸወታ እናመቀረ እዩ ዝኸይድ ዘሎ። ክቡራት ተኸታተልትና፣ ውድድር ዋንጫ ሰማእታት ናይ ዓበይትን ትሕቲ 23 ዓመትን ከም ትዕዘብዎ ዘለኹም ጉጅለታት ኣብ ምምቕቓል እየን ዝርከባ ዘለዋ። ቅድሚኦም ኣቐዲመን ውድድር ዝወድኣ ተቐዳደምቲ ደቂ ኣንስትዮ ድማ ውፅኢት ቀዳሞት 10 ናይ መድረኽ ዕዉት ናባኹም ከነብሎ ኢና። ሰናይ ምክትታል። ኣብዚ ዝተኻየደ ውድድር ናይ ሎም መዓልቲ 79.8 ኪሎ ሜትር ሸፊነን ተቐዳደምቲ ደቂ ኣንስትዮ ሱዛና ፍሳሃየ ምስ ቤትኤል ክፍለ ናይ ጋንታ ደቡብ ክልቲአን ድማ ንመወዳድርተን ሓንቲ ብሓደ ብምፍልላይ ራሕሪሐን እየን ቀዳመይትን ካልኣይትን ኮይነን ተዓዊተን። ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ድማ ብርኽቲ ፍሳሃየ ናይ ጋንታ ዓራግ ሳልሰይቲ ኮይና ተዓዊታ። ራብዐይቲ ሮዚና ብርሃነ ካብ ጋንታ ደንደን፣ ሓሙሸይቲ ሄርሜላ ስምኦን ካብ ጋንታ ደቡብ፣ ሻድሸይቲ ኤልሃም ነጋሽ ብውልቂ፣ ሻውዐይቲ ናርዶስ ጸጋይ ካብ ጋንታ ደቡብ፣ ሻምነይቲ ደሊና ግርማይ ካብ ጋንታ ሰራዊት ሳዋ፣ ታሽዐይቲ ዊንታ የማነ ካብ ጋንታ ዓራግ፣ 10ይቲ ቤትኤል እስቲፋኖስ ናይ ጋንታ ጋላ ነፍሒ ተዓዊተን ኣለዋ። ኣብ ዝተኻየደ ናይ ሎም መዓልቲ ብጋንታ እንተዳሪእና ጋንታ ደቡብ ቀዳመይቲ ኮይና ተዓዊታ ኣላ። ብ1 ደቂቕን 33 ካልኢት ተመራሪሐን ዝርከባ ድማ ጋንታ ዓራግን ጋንታ ደንደንን እየን ስዒበንኣ ዘለዋ። ናይዚ መፈላለዪ ዝመጽእ ካልኣይ መድረኽ ውድድር እዩ ክኸውን። ክቡራት ተኸታተልትና፣ ድሒርና ናብ ዓበይትን ትሕቲ 23 ዓመትን ውፅኢት ክንምለሰኩም ኢና። ኣብዚ ቀፂልና ምስ ዕውቲ ናይዚ መድረኽ ሱዛና ፍሳሃየ ዘካየድና ዕላል ናባኹም ከነብሎ ኢና። ደጊምና ደጋጊምና ሰናይ ምክትታል። ክቡራት ተኸታተልትና፣ ነዚ ረዚን በዓል ዝካየድ ዘሎ ዋንጫ ሰማእታት ድሕሪ ዋንጫ ናጽነት ናይ ቀዳማይ መድረኽ ተዓዋቲት ሱዛን ፍሳሃየ ከምዚ ክንገልጾ ዝጸናሕና ናይ ቀዳማይ መድረኽ ተዓዊታ ኣላ። ነዛ ውድድር ኣመልኪታ እንታይ ከመይ ከም ዝነበረ ክትበልና እያ። ፈለማ ሱዛን፣ እንቋዕ ሓጎሰካ። ከመይ ጸኒሑ ውድድር? መጀመርታ የቐንየለይ። ቀጺለ፣ እዚ ኮርስ ዝወዓለ ሎማዓንቲ ብጣዕሚ ጽቡቕ እዩ ነይሩ። ካብ መጀመርታ ጀሚርና ማለት እዩ፣ ብጋንታ ተዳሊና ኢና ኣቲና። ኩሉ ኣብቲ ልምምድና ዝነበረ ካብ ንጅምር ዝኮርስ ማለት እዩ፣ ጽቡቕ ውህደት ነይርና። ሎማዓንቲ ከዓ ተዳልየለይ ኣትየ ክዕወት ኢለ። ብደቂ ጋንታይ ዝነበረና ሓገዝ ከዓ ብጣዕሚ እዩ ጽቡቕ ነይሩ። ነዚ ዓወት እዚ ከምጽእ ዝገበራና ከዓ ጋንታ እየን። ብጣዕሚ የመስግን። ጽቡቕ ሱዛን፣ ኣብ ውድድር ኣብ መንጎ መንጎ መጥቃዕትታት ይካየድ ነይሩ፣ ብፍላይ ብጋንታ ዓራግ። ኣብ መንጎ ብርኽቲ ፍሳሃያን ኣብ መንጎኽን ኣብ ሮታ ክትኣትዉ ከለኹን ኣራግጻኺ ጽቡቕ ነይሩ። መርኣያ ናይዚ እውን ነቲ ዝገበርክዮ መጥቃዕቲ ልዕሊ ሸውዓተ ሸሞንተ ዙርያ ኬድኪ ተዓዊትክሉ። እስከ ብሓፈሻ እቲ ግዜ ጋብ ይነውሕ ነይሩ ካብ ዙርያ ናብ ዙርያ። ክትውድእያ ምዃንኪ መዓስ ኣረጋጊጽኪ? ሒዝክዮ ዝነበርኪ ብቕዓትከ ክሳብ ክንደይ ክትፍጽምዮ ምዃንኪ ኣብ ነብሰ ተኣማምነት ኣሕዲርኪ? እዎ፣ ጅምር ኣሚና ካብቲ ፍርቂ ዝነበረሉ እስካቶ ይፍጠር ነይሩ። ብኣንጻር ጋንታናን ዋላ ብጋንታይ ዝተዋህበና መምርሒታት ይግበር ነይሩ ማለት እዩ። ቀፂሉ በተን ዓበይቲ ተወዳደርቲ እውን ስካውት ፍጠር ነይሩ። ካብኡ ቀፂለ ኣነ ብጣዕሚ ፅቡቕ ስለ ዝነበርኩ እግረ ክውዳእ እየ ኢለ እቲያ ዙር ምስ ረኣኹዋ እየ ነዚ ስካውት ተፈጢረ ማለት እዩ። ቁሩብ ምስ ከድኩ እውን ተስፋ ገይረ ፅቡቕ ስለ ዝስማዓኒ ዝነበረ ክውዳእ እየ ኢለ ማለት እዩ። ጓል ጋንታኺ ቤተልሔም ክፍለ ካብ ዓባይ ጉጅለ ኣጥቂዓ ምስ ረኣኽያ እንታይ ተሰሚዑኪ? ኣብ መንጎኽን ዝነበረ ጋብ እሳ መጥቃዕቲ ምግባራ እሞ ኸዓ ክልቴኽን ድርብ ዓወት ምምፃእኽን ኣብ ጋንታኽን ሒዝክንኦ ዘሎ ለውጢ እንታይ ይመስል? እዎ፣ ኣብ ጋንታና ብጣዕሚ ፅቡቕ ለውጢ ጌርና ኣለና። ዋላ ኣብቲ ውህደት ተሰሚርና ኣለና ሕጂ ብፍላይ ማለት እዩ። ኣብ ፅቡቕ ቁመና ኢና ዘለና። ቤቲኤል ምስ መፀት ከዓ ብጣዕሚ ሞራል ጌራ ካብ ጋንታይ ብምዃኑ ማለት እዩ። ብጣዕሚ ሞራል ተሰሚዕኒ ካብቲ ዝነበረ ግዜ ከዓ ኣመሓይሸዮ ማለት እዩ። እሞ ደጊምና እንኳዕ ሓጎሰኪ። በዚ ረዚን በዓል ዝኽሪ ሰማእታት ዝካየድ ዘሎ ውድድር ዝመፅእ ካልኣይ መድረኽ ካብ ሱዛን እንታይ ክንፅበ ኢና? ቴንኪዩ። ኣብ ዝመፅእ ካብዚ ንላዕሊ ሒዘ ክመፀኩም እየ። የቐኒለይ ንኩሎም ቲፎዘይ ከዓ ብጣዕሚ እየ ዘመስግኖም ካብ ልበይ ማለት እዩ። ቴንኪዩ። ቴንኪዩ ሱዛን። ክቡራት ተኸታተልትና፣ ውድድር ክዛዘም ሽዱሽተ ዙርያ ተሪፉ ኣሎ። 1 ደቂቕን 20 ካልኢት ፍልልይ ዝጸንሐ ድማ እዞም ንከታተሎም ዘለና መራሒት ጉጅለ ናብ 50 ካልኢት ወሪዱ ኣሎ። ዓባይ ጉጅለ ብናታን መድሃኔ ስለ ትቕለስ ዘላ ኣብ ሓጺር ዙርያ ኣብ ውሽጢ ክልተ ዙርያ ናይ 30 ካልኢት ተመሓይሻ ኣላ። ስለዚ ውድድር እናተዛዘመ እዩ። ሓደ ዙርያ 2.1 ኪሎ ሜትር እዩ ትሽፍን። ውድድር ክዛዘም ድማ 16 ኪሎ ሜትር እዩ ተሪፍዎ ዘሎ። ዓባይ ጉጅለ ከምዚ ትዕዘብዋ ዘለኹም ብናታን መድሃኔ እያ ትቕለስ ዘላ። ናታን መድሃኔ ኣብ ውሽጢ ክልተ ዙርያ 30 ካልኢት ኣመሓይሹ። ሕጂ እውን ንፍታሌም ኤፍሬም፣ ከምዚ ትከታተልዎም ዘለኹም ዓባይ ጉጅለ ገና ንመራሒት ንምርካብ ኣብ ቅልስ እዮም ዘለዉ። ክቡራት ተኸታተልትና፣ ኣኽሊሉ ኣተሽም፣ ዓወት ክብሮም፣ ሱራፌል ተስፋጽዮን፣ ሚካኤለ ዳንኤል ምስ ህያብ ሃብቶም ኣብ ቅድሚት፣ ሕጂ እውን ኤሳው ፀሃየ ዘለዎም ኣብዚ ፋሕፋሕ ኢሎም ኣለዉ። ናይ ዓባይ ጉጅለ ናይ መወዳእታ ደወል ተዋሂብዋ ኣሎ። ሕጂ ክቡራት ተኸታተልትና፣ ተቐዳደምቲ ኣብ ሰለስተ ከምዚ ንዕዘቦም ዘለና ካብ ጻት ንጻት መወዳደሪ ቦታ እንዳ ማርያም ንዋንጫ ሰማእታት ንምክትታል ደገፍቲ መሊኦም እዮም ዘለዉ። ሓያል ዝኾነ ቅጽበታዊ ውድድር ንምክያድ ድማ ተቐዳደምቲ ናይ መወዳእታ ደወል ተደዊሉሎም ኣሎ። ስለዚ እዚ ኩሉ ደጋፊ ህዝቢ ኣብዚ ብሰላም ምዝዛሙ ደገፉ እዩ ዝህብ ዘሎ። እንተኾነ ግን ሓያል ቅጽበታዊ ውድድር ከም ዘካይዱ ርዱእ እዩ። ኣብ ቅድሚት ፋሕፋሕ ኢሎም ንቕድሚት ዘጥቅዑ ተቐዳደምቲ ስለ ዘለዉና፣ ቀዳመይቲ ጉጅለ ጀሚሮም ኣለዉ። ኣብ ሰዓት እዚ ናይ መወዳእታ ቅጽበታዊ ውድድር ናይ ሽኳ ተቐዳደምቲ ንምፍላይ ድማ ሓያል ዝኾነ ርብርብ የካይዱ ኣለዉ። ተኸታተልትና፣ ዕዉት ናይ ሎም መዓልቲ ቀዳማይ መድረኽ ንምፍላይ ናይ መወዳእታ ሕንጻጽ መጽና ኣለዉ። ጋንታ ኤሪተል፣ ጋንታ ኤሪተል፣ ሚካኤለ ዳንኤል፣ ጋንታ ደንደን፣ ሚካኤለ ዳንኤል፣ ጋንታ ደንደን፣ ሚካኤለ ዳንኤል፣ ጋንታ ደንደን ዓዋቲ ዋንጫ ናጽነት ድሕሪ ምዃን ሎሚ እውን ቀዳማይ መድረኽ ዕዉት ዋንጫ ሰማእታት ናይ ቀዳማይ መድረኽ ኮይኑ ኣሎ። ሚካኤለ ዳንኤል ካብ ዓባይ ጉጅለ ኣብ መንጎ ኣጥቂዑ ናብ ቀዳመይቲ ጉጅለ ዝተሓወሰ እዩ። ሚካኤለ ዳንኤል ኣብዚ ግዜ እዚ ሓያል ዝኾነ ቅጽበታዊ ውድድር ኣብ ካልኣይቲ ጉጅለ ምስ ሮቤል ሃብተማርያምን ሮቤል ዳዊትን እያ ክትካየድ ጸኒሓ። ሮቤል ዳዊት ድማ ተዓዊቱ ኣሎ። ክቡራት ተኸታተልትና፣ ሚካኤለ ዳንኤል ናይ ብሓቂ ሓያል ዝኾነ ናይ ሽኳ ተቐዳዳማይ ኮይኑ ኣሎ። ከምኡ እውን ዓቐበት እንዳ ማርያም መወዳደሪ ኣርባሒ ንሚካኤለ ዳንኤል እዩ ኮይኑ ዘሎ ኣብዚ ሰዓት እዚ። ሚካኤለ ዳንኤል ንዓባይ ጉጅለ ምስ ኣጥቅዐ። ተኸታተልትና፣ ከምዚ ትዕዘብዎ ዝወዓልኩም ቀዳማይ መድረኽ ዋንጫ ሰማእታት ተዛዚሙ ኣሎ። ናይ ዓበይትን ትሕቲ 23 ዓመትን ቀዳሞት 10 ነጥቢ ተማቒሎም ዝወፁ ወይ ድማ ግዜ ድማ እዞም ዝስዕቡ ተቐዳደምቲ እዮም። 115 ኪሎ ሜትር ንምሽፋን እዮም ከም ዝተዓዘብናዮም ብዝኽረ ሰማእታት ፈሊሞም ውድድሮም ጀሚሮም። ሚካኤል ዳንኤል ናይ ጋንታ ደንደን ድማ ንቕጽበታዊ ውድድር ነታ ምስኡ ዝነበረት ጉጅለ ረቲዑ ቀዳማይ ኮይኑ ተዓዊቱ ኣሎ። ህያብ ሃብቶም ካብ ጋንታ ኤሪተል ድማ ካልኣይ ኮይኑ ተዓዊቱ። ሳልሳይ ኤፍሬም ዘርአጋብር ካብ ጋንታ ደንደን፣ ራብዓይ ዓወት ክብሮም ካብ ጋንታ ኣስፔኮ፣ ሓሙሻይ ሱራፊኤል ተስፋጽዮን ብውልቂ፣ ሻዱሻይ ፊሊሞን ተስፋይ ብውልቂ፣ ሻውዓይ ኣኽሊሉ ኣተሽም ካብ ጋንታ ደንደን፣ ሻሙናይ ኣቤል ካሕሳይ ካብ ጋንታ ገዛባንዳ፣ ታሽዓይ ኪዳነ ሙሉብርሃን ካብ ጋንታ ደቡብ፣ ዓስራይ ኤሳው ጻህየ ካብ ጋንታ ሰምበል ድማ ተዓዊቶም። ብጋንታ ደረጃ ድማ ጋንታ ደንደን፣ ጋንታ ኤሪተል፣ ጋንታ ኣስፔኮ ተሰሪዐን ቀዳመይቲ፣ ካልኣይቲ፣ ሳልሰይቲ ኮይነን ኣለዋ። ክቡራት ተኸታተልትና፣ ድሕሪ ሓደ ሰሙን ጸቒጡ ኣብ ዕለት 14 ዝካየድ መዛዘሚ ዋንጫ ሰማእታት ኢና ክንራኸብ። ምሳኹም ብምውዓልና ኣዚና ሕጉሳት ኢና። ክቡራት ተኸታተልትና፣ ነዚ ኩሉ መደብ ኣባኹም ከነብሎ ዝወዓልና ድማ ብኸምዚ ክትከታተልዎ ዝወዓልኩም ዓጊብኩም፣ ተዛኒኹም፣ ተሓጒስኩም ክትኮኑ ሰብ ምሉእ ተስፋ ኢና። ካብዚ ቀጺልና ምስ ዕዉት ቀዳማይ መድረኽ ዋንጫ ሰማእታት 2026 ሚኪኤለ ዳንኤል ዘካየድና ዕላል ናባኹም ከነብሎ ኢና። ሰናይ ምክትታል። ኣቐዲምና ግን ነዚ መደብ ኣብ ኩሉ ንኽበጽሕ ሼር፣ ላይክ ብምግባር ኮመንት ድማ ኣብ ናይ ኮመንት ሴክሽን ክትገድፉልና ነተሓሳስብ። ብሩኽ ምሸት፣ ሰናይ ደቂ ኤረይ። ሕራይ፣ ሚኪኤለ ዳንኤል ነዚ ውድድር ከመይ ከም ዝጸንሐ መግለጺ ክበና እዩ። ፈለማ ሚኪኤለ፣ እንኳዕ ሓጎሰካ። ሓጎስ ኩላትና ሰኒተይ። ጸወታ ብጣዕሚ በዳሂ ጸኒሑ። ከመይ ክብሎ እስከ፣ ኣብታ ዳሕረወይቲ ጉጅለ ናይ 1 ደቂቕን 20 ካልኢትን ፍልልይ ነይሩ። እንተኾነ ግን ካልኣይ ርእስኻ ሳልሳይ ርእስኻ ኢኻ ነጢርካ ንቕድሚት ተሓዊስካያ እሞ፣ እስከ ብሓፈሻ ኩሉ እቲ ካብ ድሕሪት ዝወሰድካዮ ስጉምቲ ይኹን እቲ ቅጽበታዊ ውድድር ዝነበረ ብዳሄ ከመይ ነይሩ? እዎ፣ ብጣዕሚ ከባድ እያ ነይራ ናይ ሎሚ ጸወታ ማለት እዩ። ምስቲ ዙርያ ገለመለ፣ መጀመርታ ሃሪሞም ነይሮም ማለት እዩ። ሓደ 10 ገለ ሰባት ኾኑ፣ ካባኻ ከባቢ 10 ገለ ኪሎ ሜተር ኸውን ብሬክ ኣወይ ጌርና ምስ ሰለስተ ርእስና ማለት እዩ። ጽቡቕ። እስከ ሎሚ ናይ ብሓቂ ዋላ እታ ቅጽበታዊ ውድድር ዝወሰድካያ ምስቲ ናይ ዝሓለፈ ተዓዋቲ ዋንጫ ናጽነት ምዃንካ ምስ ናታን ኣብ ዝሓለፈ ነጢርካ እዚ ኣገባብ ክልቲኡ ኣብዚ ረዚን በዓላት ዋንጫ ሰማእታት ዋንጫ ናጽነት ከም ምዃኑ እሞ ኸዓ ተመሳሳሊ ኣገባብ ጸወታን ቦታን ከም ምዃኑ እንታይ ፍልልይ ረኺብካሉ? እዎ፣ ብጣዕሚ እታ ስልቲ እኮ ዳርጋ ተመሳሳሊ እያ ነይራ። ተመሳሳሊት እያ ነይራ። እዎ፣ ከማኻ ተኣሽሙ ትኮነለይ፣ ኣይ ሆፕ ከዓ ጸሎት ገይረ ኣትየ ተዓዋቲ ከዓ ኮይነ ኣምላኽ ሓጊዝኒ ማለት እዩ። ደሓር ናይ ዓባይ ጉጅለ ካብ 1 ደቂቕን 20 ዝነበረ ናብ 25 20 ካልኢት ተጸጊዓትኩም ነይራ። ሓሙሽተ ተቐዳደምቲ ብዝገበርኩሞ ብሬክ ኣወይ ካብታ ኣጥቂዓ ነበረት እውን ዕዉት ዝኾነ ኢኹም ዓወት ኣመዝጊብኩም እሞ ከይተርክበኩም ሰጊእኹም ነይርኩም ዶ? እዎ፣ ከይተስገና ማራ ተኣሽሙ ጌርና፣ ግን ዳርጋ ተኣሽሙ ጌርና ዘዊርናዮ ሽዑ ማለት እዩ። ምስ ደጋንታና ኮይና ኣኪለን ኤፍሬምን ማለት እዩ። ዘዊርና ኣግፊሕናያ እታ ጋግ ዳርጋ ኣይለገበትን ከዓ ከማ ተወዲያ ማለት እዩ። ቅጽበታዊ ውድድር ኣብታ ዝነበርካያ ጉጅለ መን ኣስጊኡካ? ዋይ፣ ደስገኒ እኳ ኣይነበረን፣ ካብ ደቂ ጋንታና እዮም ከማን እምበር ካብታ ኣሽሙ ደስገኒ ኣይነበረን። ደጊምና እንኳዕ ሓጎሰካ። ቀዳማይ መድረኽ ተዓዋቲ ዋንጫ ሰማእታት ኮይንካ ኣለኻ። በዚ ኣጋጣሚ ናይ ዮሃና ዕድል ከዓ ክንበካ። ሓጎስ ኣብካ ሳንዲተይ፣ መጀመርያ ንኩሎም ቲፎዞይ ማለት እዩ። ብምቕጻል Thank you, thank you. ሓጎስ ኣብቲ ኣብ ቴሌቪዥን።